ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ምስቲ ኣብ ሽወደን ዝካየድ ዘሎ ፌስቲቫል ብዝተሓዝ ብማዕከናት ዜና ሽወደን ተዘርጊሑ ዘሎ ዜናታትን ብወገን ፖለቲከኛታት እታ ሃገር ዝተዋህበ መግለጽን ዘሎ ሓድሽ ሓበሬታን ዝምልከት ዘሎ ዜናታት፣ ቤት ምኽሪ ካቢነ ሚኒስተራት ኢትዮጵያ ብጉዳይ ክልል ኣምሓራ የሕሊፍዎ ዘሎ ውሳነ፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ሚኒስተር ወጻኢ ጉዳያት ኣሜሪካ ዝገበሮ ርክብ፣ ኣብ ሃገራዊ መልቀቒ ፈተና ኢትዮጵያ ሓሙሽተ ሰባት ህይወቶም ምስኣኖም ሚኒስተር ትምህርቲ ምግላጹን፣ መትረብ ፓናማ ብዝሒ ዝሓልፋ መራኽብ ከጉድል ምዃኑ ተሓቢሩ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቤት ምኽሪ ሚኒስተራት ፈደራላዊ መንግስቲ ኢትዮጵያ ብሰንኪ እናኸፍአ ዝመጽእ ዘሎ ኩነታት ጸጥታ ኣብ ክልል ኣምሓራ ህጹጽ እዋን ኣዊጁ። ብሓሙስ መንግስቲ እቲ ክልል ኣብ መንጎ ሓይልታት ጸጥታን ዕጡቓት ተቓወምትን ዝካየድ ዘሎ ግጭት እናገደደ ብምምጽኡ ዝተፈጥረ ቅልውላው ንምቁጽጻር መንግስቲ ፈደራል ጣልቃ ክኣቱ ጻውዒት ኣቕሪቡ ነይሩ እዩ። ብርእሰ ምምሕዳር ይልቃል ከፋለ ተፈሪሙ ናብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝተሰደደ ደብዳበ ጠቒሱ ኣገልግሎት ዜና ኢትዮጵያ ከም ዝጸብጸቦ ኣብቲ ክልል ዘጋጠመ ጸገም ጸጥታ ብስሩዕ ስርዓት ምኽባር ሕጊ ንምቁጽጻር ከቢድ ብምዃኑ መንግስቲ ፈደራል ጣልቃ ክኣቱ ተሓቲቱ እዩ። ብስሩዕ ስርዓት ምኽባር ሕጊ ምክልኻል ዘይከኣል ኩነታት ብዛዕባ ምሕባር ብዝብል ኣርእስቲ ካብ መንግስቲ ክልል ኣምሓራ ናብ መንግስቲ ፈደራል ብ3 ነሓሰ 2023 ዝተጻሕፈ ደብዳበ ኣብቲ ክልል ከቢድ ጸገም ከም ዘጋጠመ እዩ ኣመልኪቱ። በዚ ምኽንያት መንግስቲ ፈደራል ኣድላይ ሕጋዊ መስርሕ ክፍጽም መንግስቲ ክልል ኣምሓራ ንቀዳማይ ሚኒስተር ኢትዮጵያ ሕቶ ከም ዘቕረበ የረድእ። ብቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝተመርሐ ኣኼባ ቤት ምኽሪ ፈደራል ሎሚ ኣብ ዘውጽኦ መግለጺ እቲ ኩነታት ንሕገ መንግስታዊ ስርዓት ኣብ ሓደጋ ዘእተወ ኮይኑ ኣሎ ኢሉ። ብሰንኪ ሕሉፋት ዕጡቓት ጉጅለታት ዝፍጽምዎ ዘለዉ መጥቃዕቲ ኣብ ናይቲ ክልል ፖለቲካዊ፣ ማሕበራውን ቁጠባውን ምንቅስቓስ ከቢድ ጉድኣት በጺሑ ኣሎ። እዚ ዶብ ዝሰገረ መጥቃዕትታት ብምዱብ ናይ ሕጊ ምኽባር ስርዓት ንምቁጽጻሩ ዘይከኣለሉ ኩነታት ብምፍጣሩ ህጹጽ እዋን ምእዋጅ ኣድላይ ኮይኑ ተረኺቡ ኣሎ ክብል እቲ ካብ ቤተ መንግስቲ ኣራት ኪሎ ዝወጸ መግለጺ ይሕብር። ኣብቲ ክልል ዘጋጠመ ምዝራግ ሰላም ከቢድ ሰብኣዊ፣ ማሕበራውን ቁጠባውን ጉድኣት የስዕብ ከም ዘሎ ዝሓበረ መንግስቲ ክልል ኣምሓራ፣ ብመሰረት ሕገ መንግስቲ እታ ሃገር መንግስቲ ፈደራል ኣድላይ ስጉምቲ ክወስድ እዩ ሓቲቱ ዘሎ። ኣብ ዝተፈላለዩ ከባቢታት ክልል ኣምሓራ ንኣዋርሕ ክካየድ ዝጸንሐ ተቓውሞን ግጭትን ዕጡቓትን ኣብ ዝሓለፉ ውሑዳት ሰሙናት ተጋዲዱ ኣብ ብዙሕ ከባቢታት ሓይልታት ጸጥታን ዕጡቓትን ብተደጋጋሚ ይጓነጹ ከም ዘለዉ ክግለጽ ጸኒሑ እዩ። ሰራዊት ፈደራል ብወገኑ ቅድሚ ገለ መዓልታት ኣብ ዘውጽኦ መግለጺ ኣብ ዝተፈላለዩ ከባቢታት ዕጡቓት ኣብ ልዕሊ እቲ ሰራዊት መጥቃዕቲ ከም ዘፈጸሙ ብምሕባር ብሽም ፋኖ እናተንቀሳቐሱ ሰላም ኣብ ልዕሊ ዝዘርግሑ ዕጡቓት ስጉምቲ ከም ዝወስድ ገሊጹ ነይሩ እዩ። ብዛዕባ እቲ ብሓሙስ 3 ነሓሰ ኣብ መኽፈቲ ዕለት ናይቲ ክሳብ ሰንበት ክቕጽል ብደገፍቲ ናይቲ ኣብ ኤርትራ ዘሎ መሪሕነት ዝተዳለወ ዓመታዊ ፌስቲቫል ምስ ተቓወምቲ ናይቲ መደብ ዝኾኑ ኤርትራውያን መንእሰያት ግጭት ድሕሪ ምፍጣሩ፣ ሕጂ እውን ብዛዕባ እቲ ኩነታት ብዝተፈላለያ ማዕከናት ዜና ሽወደንን ኣባላት ፓርላማ ሽወደንን መግለጺታትን ትንታነታትን ክወሃብ ተራእዩ ኣሎ። ኣባል ዓቀባዊ ሰልፊ ስዊድን ዴሞክራትን ኣባል ፓርላማ ሕብረት ኤውሮጳን ዝኾነ ቻርሊ ወይመርስ ብዛዕባ እቲ ምስቲ ፌስቲቫል ብዝተሓዝ ኣጋጢሙ ዘሎ ኩነታት ኣመልኪቱ ኣብ ትዊተር ዘርጊሕዎ ኣብ ዘሎ ጽሑፍ ቃል ብቓሉ፣ ሽወደን ንኹሎም ደገፍቲ ናይቲ ኣብ ኤርትራ ዘሎ ስርዓት ናብታ ኣዝዮም ዝናፍቕዋ ሃገሮም ንምምላስ ስትራተጂ ክህልዋ ይግባእ። እዚ ኸኣ ንኽልቴና ዘዐውት ስትራተጂ እዩ ክብል ጽሑፍ ዘርጊሑ እዩ ዝርከብ። ነዚ ጉዳይ ኣመልኪቱ ኸኣ ሚኒስተር ፍትሒ ሃገረ ሽወደን ዝኾነ ጉናር ስትሮመር ሂብዎ ኣብ ዘሎ መግለጺ፣ ሽወደን ብኸምዚ ኣገባብ ናብ ውሽጣዊ ግጭታት ካልኦት ሃገራት ክትሰሓብ ምኽንያታዊ ኣይኮነን። ካብ ጎነጽ ንምህዳም ናብ ሽወደን እንተተሰዲድካ ወይ ድማ ግዝያዊ ምብጻሕ ተካይድ እንተሃሊኻ ኣብዚ ጎነጽ ከተስዕብ የብልካን። ጸጋታት ፖሊስ ዝተፈላለዩ ጉጅለታት ካብ ንሓድሕዶም ምፍላይ ንላዕሊ ንኻልኦት ዕላማታት የድሊ እዩ ብምባል መግለጺ ሂቡ ኣሎ። ምስዚ ፌስቲቫል ብዝተሓዝ ኣፍቶን ብላዴት እትበሃል ሽወደናዊት ማዕከን ዘርጊሓቶ ኣብ ዘላ ሓበሬታ፣ ልዕሊ 50 ዝኾኑ ውልቀ ሰባት በቲ ዝተፈጥረ ጎንጺ መጉዳእቲ ከም ዝገጠሞም ክትሕብር እንከላ፣ ብዓርብን ብቐዳምን እውን እቶም ነቲ ፌስቲቫል ዝቃወሙ መንእሰያት ሰላማዊ ሰልፊ ንኸካይዱ ሕቶ ኣቕሪቦም፣ ሕቶኦም ተቐባልነት ረኺቡ እኳ እንተነበረ፣ ድሕርቲ ዘጋጠመ ግጭት ግና ፖሊስ ምትእትታው ብምግባር፣ ከምቲ ኣብ መጀመርታ መዓልቲ ዘጋጠመ ጎንጺ ከይፍጠር፣ ነቶም ክልተ ናይ ተቓውሞ ሰላማውያን ሰልፍታት ከም ዝሰረዘ ጽሒፋ ኣላ። ናይቲ እቲ ፌስቲቫል ዝካየደሉ ዘሎ ያርቫ ተባሂሉ ዝፍለጥ ከባቢ ምክትል ኣቦ ወንበር ቤት ምኽሪ ዝኾነ ኦለ ዮርገን ፔርሶን በቲ ዘጋጠመ ግጭት ሕጉስ ከም ዘይኮነ ድሕሪ ምግላጽ፣ እቲ ፌስቲቫል ብቐንዱ ክካየድ ኣይነበሮን ክብል እዩ ተዛሪቡ። ብመሰረት እዛ ማዕከን ዘርጊሓቶ ኣብ ዘላ ሓበሬታ፣ እቲ ጎንጺ ምስ ኣጋጠመ ፖሊስ ኣስታት 200 ውልቀ ሰባት ሰባት ኣብ ትሕቲ ቀይዲ የእትዩ ብመንገዲ ኣውቶቡሳት ካብቲ ከባቢ ከም ዘርሓቖም ወሃቢ ቃል ፖሊስ ዳንኤል ዊክዳህል ከም ዝሓበረ ክትገልጽ እንከላ፣ ድሒሩ ግና ኩሎም ኣብ ትሕቲ ቀይዲ ዝኣተዉ ውልቀ ሰባት ከም ዝተለቐቑን እቲ ኣብ ትሕቲ ቀይዲ ናይ ምእታዎም መስርሕ ድማ ካብቲ ናይ ግጭት ከባቢ ንምርሓቖም ዝተወሰደ ስጉምቲ ጥራይ ምንባሩ ሓቢሩ ክትብል ጽሒፋ ኣላ። ብሰንኪ እቲ ዘጋጠመ ግጭት ብወገን ፖሊስ ሰለስተ ኣባላት ፖሊስ ክጉድኡ እንከለዉ፣ እቶም ክልተ መጉዳእቶም ፈኪስ ብምንባሩ ተመሊሶም ስርሖም ክሰርሑ እንከለዉ፣ እቲ ሓደ ግና መጉዳእቱ ናይ ሕክምና ክንክን ዘድልዮ ብምዃኑ ካብ ስራሕ ወፂኡ ናብ ሕክምና ከም ዘምርሐ እቲ ወሃቢ ቃል ነዛ ማዕከን እዩ ሓቢሩ። ኣብ ናይ ሎም ዓመት ናይ 12 ክፍሊ መልቀቒ ሃገራዊ ፈተና ሓሙሽተ ሰባት ምማቶም ሚኒስተር ትምህርቲ ኢትዮጵያ ኣፍሊጡ። እቲ ንኻልኣይ ግዜ ኣብ ቀጽሪ ዩኒቨርሲታት ዝተዋህበ ናይ 12 ክፍሊ ሃገራዊ ፈተና ምዛም ኣመልኪቱ ሎም መግለጺ ዝሃበ ሚኒስተር ትምህርቲ ኢትዮጵያ ፕሮፌሰር ብርሃኑ ነጋ 840,859 ተምሃሮ ከም ዝተፈተኑ ክዛረብ እንከሎ፣ እቲ መስርሕ ፈተና ብተዛማዲ ብሰላም ሓሊፉ ክብል እዩ ተዛሪቡ። ኣብ ገለ ከባቢታት ግን በበይኑ ጸገማት ምንባሩ ጠቒሱ ኣሎ። ኣብ ዩኒቨርሲቲ ጎንደር ብዕጡቓት ብዝተፈጸመ መጥቃዕቲ ሓደ መምህርን ክልተ ኣባላት ፖሊስን ምማቶም፣ ከምኡ እውን ኣብ ካልኦት ክልተ ዩኒቨርሲታት ብጸገም ጥዕና ክልተ ተምሃሮ ከም ዝሞቱ እቲ ሚኒስተር ጠቒሱ። ብምኽንያት እቲ ኣብ ዩኒቨርሲቲ ጎንደር ዘጋጠመ ጸገም ጸጥታ 16,000 ተምሃሮ ናይ ትማሊ ድሕሪ ሰዓትን ናይ ሎምን ፈተና ከም ዘይወሰዱ እውን ሓቢሩ። ኣብ ዩኒቨርሲቲ ጋምቤላ እውን ምምራዝ ምግቢ ስለ ዘጋጠመ ተምሃሮ ናብ ሕክምና ኣትዮም ከም ዝነበሩን ብሰንኪ እዚ ድማ 38 ተምሃሮ ፈተና ክወስዱ ከም ዘይከኣሉን ፕሮፌሰር ብርሃኑ ነጋ ተዛሪቡ። እቲ ፈተና ኣብ 45 ዩኒቨርሲታትን 285 መፈተሺ ንቁጠታትን ከም ዝተዋህበ ዘመልከተ እቲ ሚኒስተር፣ ኣብ መንጎ ተምሃሮ ዝተላዕለ ጉጅላዊ ጎንፅታት እውን ኣብ ልዕሊ ሰባት ጉድኣት ኣካልን ናይ ንብረት ዕንወትን ከም ዘስዓበ ኣመልኪቱ። ሚኒስተር ጉዳያት ወጻኢ ሕቡራት መንግስታት ኣሜሪካ ኣንቶኒ ብሊንከን ሎሚ ምስ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ኢትዮጵያ ሰላም፣ ራህዋን ምርግጋእን ንምስጓም ብዝምልከት ምዝራብ ከም ዘካየደ ተገሊጹ። ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ኣብ ሰሜን ኢትዮጵያ ስምምዕ ምቁራጽ ተጻብኦታት ኣብ ምትግባር ዝረአ ዘሎ ምዕባለታት ብምጥቃስ፣ ኣብ ክልል ኣምሓራን ኦሮምያን ዘሎ ኩነታት ብዝምልከት እውን ስኩፍትኡ ንቀዳማይ ሚኒስተር ኣብይ ኣሕመድ ከም ዝገለጸ ተሓቢሩ ኣሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድን ቀዳማይ ሚኒስተር ሕቡራት መንግስታት ኣሜሪካ ኣንቶኒ ብሊንከንን ኣብ ዝሓጸረ እዋን ሓገዝ ምግቢ ዳግማይ ንምጅማር ዝብል ሓበራዊ ዕላማ ንምዕዋት ዝተመሓየሸ ዝሓየለን ክትትል ዘለዎ ስርዓት ምክፍፋል ሰብኣዊ ሓገዝ ኣብ ምቋም ዘትዮም ኣለዉ። ብዛዕባ ቀርኒ ኣፍሪቃ ብዝምልከት እቲ ሚኒስተር ወጻኢ ጉዳያት ኣሜሪካ ኣብ ጉዳይ ዓብዪ ግድብ ሕዳሴ ኢትዮጵያ ዲፕሎማስያዊ ውሳነ ንኽወሃብ ሙሉእ ደገፍ ኣሜሪካ ኣረጋጊጹ። ቀዳማይ ሚኒስተር ኣብይ ኣሕመድ ኣብ ሱዳን ዘሎ ቅልውላው ንምፍታሕ ኣብ ዝገብሮ ዘሎ ዞባዊ ጻዕርታት ዘለዎ መሪሕነት ድማ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ኣድናቖቱ ገሊጹ ኣሎ። ምድረ ፓናማ ብምኽንያት ዝተናውሐ እዋን ድርቂ መጠን ዝሕዞ ማይ እናወረደ ብምምጽኡ፣ በቲ ቀንዲ መንገድታት ማይ ዝሓልፋ መጠን መራኽብ ክድረትን ትራፊክ ክቕንስን ምዃኑ ሰብ መዚ እቲ መትረብ ገሊጾም። ኣመሓዳሪ እቲ በዓል መዚ ሪካርድ ቫስኩዝ ሞራለስ ከም ዝበሎ፣ እቲ መትረብ ዘይተለመደ ቅልውላው ገጢሞ ብምህላው፣ ነዚ ስጋብ ዝመጽእ ዓመት ወርሒ መስከረም ዝጸንሕ ስጉምቲ ክወስዱ ከም ዝተገደዱ ገሊጹ። ንሱ ወሲኹ፣ ከም ሓቂ እንተኾይኑ ተቐያየራይ ባህርያት ማይ ዝተፈላለየ እዩ። ቅዲ እቲ ዝናብ እውን ከምኡ ዝተፈልየ እዩ። ስለ ዝኾነ ሕጂ እቲ ብምዕቋር ማይ ዘይፍታሕ ክውንነት ምትዕጻፍ ከድሊ ግድን እዩ ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።